ሰላም ሰላም ክቡራት ተኸታተልትና፣ ኣብ ዝሓለፈ ግዜ ቀዳማይ ክፋል ዛንታ ዕጫ ዮዲት ኣቕሪብናልኩም ከም ዝነበርና ዝዝከር እዩ። ኣብ ቀዳማይ ክፋል ዛንታ ዕጫ ዮዲት፣ ሳይሞን ኣብቲ ብህጹጽ ንኸረክቦ ዝተኣዘዞ ስራሕ ተጸሚዱ እናሃለወ፣ ሞባይሉ ብተደጋጋሚ እናተደወለት ከም ዝረበሸቶን መንነት ደዋሊት ድማ መሳርሕቱ ሳምራዊት ምዃናን፣ ድሕሪ ብዙሕ ደወል ምስ ተቐበላ ድማ ናይ ግድን ክትረኽቦ ከም እትደሊ ከም ዝሓበረቶን፣ ቦታ ቆጸራን ሰዓትን ፈልዮም ብቆጸራ ከም ዝተፈላለዩን ድማ ተኸታቲልና ኔርና። ንሕጂ ካልኣይ ክፋል ዛንታ ዕጫ ዮዲት ትስዕብ። ደንጒየክን ዶ? ኣብ ስምዒት ኣትያ ተመሊሳ ሓተተት። ኣብ ገጻ ዓስኪሮም ዝነበሩ ስምዒታት ናይ ሕርቃን ምንባሮም ንማንም ንጹር ምስክር ነበረ። ግና ኣብ ዘይተረጋገጸ ኩነት ዝተወለዱ ስለ ዝነበሩ፣ ከም ዘየጋጠሙ ሓሲበ፣ ሓሳባ ክሳብ ትውድእ ዓቕሊ ሸሚተ ተጸበኽዋ። ስማዕ እንዶ፣ እንታይ ዓይነት ሕቶ እዩ እዚ? ናይ ብሓቂ ዲኻ ትዛረብ ዘለኻ? ከም ዝደንጎኻ ኣይተረዳእካን ማለት ድዩ? ካብ ዝፈራሕክዎ ከይወጻኹ፣ በቲ ኩነታት ክትግረምን ክትቁጣዕን ሰማዕክዋ። ግና መለሳስ ኣይነበሮን። ዋ፣ ሳምራዊት! ትም ኢላ ዝጸንሐት ዮዲት ክትዛረብ ተሰምዐት። ኩነታት ሳምራዊት ሃንደበት እዩ ኮይንዋ። ካብ ስማ ምጽዋዕ ንላዕሊ ዝኸይድ ቃላት እውን ክትውስኽ ኣይከኣለትን። ተገሪማ ኸኣ ኣብ ምጥማታ ነበረት። በዓል ኣመልሲ ማይ ሰትዩ ይጠርእ ድዩ ዝበሃል? ከም ዕትብ ክትብል ፈተነት። ብተግባራተይ ዝኾረየት እያ ክትመስል ትፍትን ነይራ። ግና ኸኣ ኣበሳ ከም ዘይብለይ ትፈልጥ ብምንባራ፣ ካብቲ ጉዳይ ምስምስ ፈጢራ ክትሃድም እምበር፣ ኣብ ዝተበገሰ ዛዕባ ዕቑባ ክትሓትት ከም ዘይትኽእልሲ ኣዳዕዲዐ ይፈልጥ ነይረ እየ። ድሒራ ኣብ ትፈጥሮም ሓሳባት ድማ እንታይ ክትብል ከም እትኽእል ክሰምዓ ህንጥይ በልኩ። ክንዲ ኮፍ በል ምባል ድዩ ዝኸውን ዘሎ? ሳምራዊት፣ እንታይ ዶ በዲለ? ብደወይ ሓተትኩ። ናይ ኣመል ከይተርፋ፣ ኮነ ኢላ ከተዛርበኒ ተዓጢቓ ከም ዝመጸት ኣይሰሓትክዎን። ግና ዝደለየቶ ክሳብ ትፍጽም፣ ዓቕልን ትዕግስትን ሸሚተ ክሰምዓ ከም ዘለኒ ተረዲኡኒ ነበረ። ኮፍ ደኣ ኣበይ ከይከደካ? ከተርክበሉ እንዲኻ። ገጻ ጸዊጋ ህድእ ብምባል ዘረባኣ ቀጸለት። ሓወይ ናተይ፣ ከም መሳርሕተይን ዓቢ ሓወይን ማራ እንድየ ዘኽብረካን ዝፈትወካን። ሕጂ ጋሻ ስለ ዘለና ብዙሕ ክዛረብ ኣይደልን እየ። ድሕሪ እዚ ስራሕ ምውዳእካ ግና ከም ወለባ ኣብ ርእስኻ ምህላወይ ክትርስዕ የብልካን። ኣመልካ ክሳብ ዝኾነ ድማ ፈጺመ ኣይገድፈካን እየ። ከም ጽላሎትካ ካብ ኣሰርካ ኣይክተርፍን እየ። ከም ኩሪ በለት። ዘረባኣ ኩሉ ናብ ፈኸራ ዝቐረበ ነበረ። ግና ለሚደያ ግዲ ኮይነስ ክጓዳእ ኣይረኣኽዎን። እንተ ኣብ ዮዲት ግና እንታይ ዓይነት ስምዒት ክፈጥር ከም ዝኽእል እንዶ ኣይነበረንን። በታ ዝረኣኽዋ ግዝያዊት ስምዒት ግና ገለ ንኡስ ግምት ቆለጭ ኢሉኒ ነይሩ እዩ። ኣንቲ ሳምሪ ሓፍተይ፣ እግሩ ከይኣተወ እዚ ኩሉ ዘረባ? ቀስ ኢልኪ ዘይተርክብሉ ጓለይ። ኣበይ ዶ ክኸደኪ እዩ? ካብ ትጽቢታ ወጻኢ ዝኾና ዮዲት፣ ካብ ስክፍታ ዝተላዕለ ንኸባቢኣ እናጠመተት፣ ኣፋ ክትከፍትን ክትምሕጸንን ተሰምዐት። ሳምሩ በጃኺ ኢለኪ፣ ሰብ ከይሰምዓኪ ነዚ ዘረባ ግዜ ቀይርሉ። በጃኺ ዘረባ ግዜ ኣይኮነን። ኩነታታ ዘይፈለጠት ዮዲት ደጊማ ክትምሕጸን ተሰምዐት። ኣየ ጁዲ፣ ዘይፈለጥክዮ? እዚ ወዲ ቀሊል ሰብ ከይመስለኪ። ኪያና ትፈልጢ ዶ? ኪያና እዩ፣ ኪያና። ኣበራርያ ናብ ክልቴና እናጠመተት ትዛረብ ነበረት። ኣበይ ዓሊማ ዘበገሰቶ ካዕቦ ቃላት ዝተወድኣ ኣይትመስልን። እንተ ንስኻ ነዛ መሓዛይ ክብል ሕጂ ገዲፈካ ኣለኹ። ግና ከይትቐስን። ናይዛ ደንጒኻያ ዝመጻኻ ዝገድፈካ ከይመስለካ። ናይዛ ዝበደልካያ ኸኣ ክትቅጽዓላ ኢኻ። በለት ናብ ፈኸራ ዘቐርብ ምፍርራሕ እናስምዐት። እዚ ኩሉ ክትዛረብ እንከላ ክሳብ ትውድእ ዘረባኣ ከይበተኽኩ ይሰምዓ ነበርኩ። መበገሲ ዘረባኣ ዘይስሕቶ እኳ እንተነበርኩ፣ እንታይ ሜላ ፈጢረ ከህድኦ ከም ዝኽእል ግን ኣይሓሰብኩሉን። ሰሚዕካኒ ዶ? እዚ ክንዛረበሉ ዝጸናሕና ጽባሕ ኣብ በይንና ኩነልና። እንተ ሕጂ ግና ዘረባይ ወዲኤ ስለ ዝኾንኩ ኮፍ ክትብል ትኽእል ኢኻ። ድሕሪ ክንደይ ምህውታት ኮፍ ንኽብል ኣፍቀደትለይ። የቐንየለይ በልኩ፣ ሴድያ ስሒበ ኮፍ እናበልኩ። ኣብቲ ህሞት ሰዓት ከይረኣየት ተበጊሳትሉ ኣብ ዝነበረት ዘረባ ብኸመይ መዋጽኦ ከም ትፈጥረሉ ክሰምዕ ድሌት ነይሩኒ እዩ። ከይፈጸምክዋ ዝቐስን እውን ኣይነበርኩን። ቅድሚ ምሕታተይ ግና ነታ ግድን ክትረኽባ ኢኻ ኢላ ሒዛታ ዝመጸት ጋሻ ሰላምታ ለጊሰ ክላለያ ስለ ዝነበረኒ ኣድህቦይ ናብኣ ገበርኩ። ሰላማት ዝሓፍተይ በልኩ ንሰላምታ ኢደይ እናሰደድኩ። ይቕሬታ ግበርለይ፣ ቅድሚ ሰላምታ ናብ ነገር ኣትየ። ዝገደደ። ዮዲት ቅድሚ ምምላሳ ተቐዳዲማ ኣብ መንጎና ኣትያ ክትዛረብ ተሰምዐት። ኣብቲ ግዜ ሳምራዊት ቀልቢ ኣይነበራን። ኣንታ ወዲ፣ በብቑሩብ ዶ ትስቀለኒ ኣለኻ ሓቀይ? ኣዒንታ ኣፍጠጠቶም። ሳምሩ! ዝገረማ ዮዲት ብስምዒት ኣድመጸት። ቁሩብ እባ ንኽዛረብ ዕድል ሃብዮ። ዮዲት ስለ ዝተሰምዓ ደጊማ ክትምሕጸን ተሰምዐት። ደሓን፣ ደሓን ዮዲት፣ ብዙሕ ኣይትገደስላ። ሃዲኤ መለስኩ። ኣብ ፈለማ ርክብና፣ ብፍላይ ድማ ብኣይ፣ ዝኾነ ደስ ዘይብል ነገር ክትርኢ ኣይደለኽዋን። ዝኾነ ከመዛዝን ዝኽእል ነገር ከይፍጠር ድማ ክጥንቀቕ ነይሩኒ። ሳምራዊት፣ ክሓተኪ ዶ? ተዛሪባ ድሕሪ ምውዳኣ ናብ ሳምራዊት ሰገርኩ። ከምቲ ኣቐዲማ ዘዋጠረትኒ ክሳብ ሽዑ ኣብ ጌጋ መንገዲ ምንባራ ክነግራ ነይሩኒ። ሰሪ ዘይምስትብሃላ ዝተፈጥረ ጌጋ ክትእረመሉ ከም ዘለዋ ከርእያ ተሃወኽኩ። ንዓይ ክትሓተኒ? ኣእዳዋ ብኣፍ ልባ ተርኢሳ ብስምዒት ተዛረበት። እንታይ ክብል ከም ዝደለኹ ከይሰምዐት ክትዋጠር ኣቕለብኩላ። ብዛዕባ እንታይ ድዩ? ስለ ዝተጠራጠረት እናፈርሐት ሓተተት። ሳምራዊት ዕጉስ ስምዒት ኣይነበራን። ደፊራ ክትዛረብን ተኣማሚና ክትምድርን ከም ዘይጸንሐት ብግደይ ክሓትት ድሕሪ ምጅማረይ ኣብ ገጻ ፍርሕን ሽቑረናን ክንበባ ኣይደንጎየን። ዋ፣ እንታይ ደኣ ሰንቢድኪ? ኩነታታ ስለ ዝገረመኒ ተመሊሰ ሓተትክዋ። ተንጸባርቖም ዝነበረት ስምዒታት ኣእጋራ ኣውጺኦም ቀዲሞማ ክወጹ ይርኢ ብምንባረይ ኩነታታ ከጣልል ግዴታ ነይሩኒ እዩ። ኣብ ምክትታላ ድማ ነበርኩ። ገሪሙኒ ወደይ፣ በለት ከይተገደሰት። ክሓትት ዝደረኸኒ ጉዳይ ዝተረድኣ ኣይትመስልን። ቀው ኢላ ድማ ጠመተትኒ። ግና ሕቶኣ ደኣ እዮም ተቐይሮም እምበር ስምዒታታስ ኣብ ቦትኦም እዮም ዝነበሩ። ሕጂ ሰዓት ክንደይ ኣሎ? ዘረባኣ ክትውድእ ክጽበያ ድሕሪ ምጽናሕ፣ ኣነ እውን ብግደይ ሓተትኩ። ከየቕለበት ኣብ ዝተበገሰትሉ ጉዳይ እንተ ተረዲኣትኒ፣ ጌጋኣ ነጊረ ክእርማ ኣብ ጻዕሪ ነበርኩ። ሰዓት ደኣ ስለ ዝሰግአት ከይቀጸለት ተረፈት። ገለ ነገር ከም ዝረስዐት ኣብ ምዝካር እያ ኣትያ። ካልኢታት ድሕሪ ምሕሳብ ከኣ ከይደንጎየት ሞባይላ ክትጥውቕ ተራእየት። እውይ! ኣታ እንታይ ይበሃል እዚ? ከምዚ ኸኣ ኣሎ እዩ? ብዝረኣየቶ ምእማን ከም ዝሰኣነት ንበይና ተዛረበት። ኢሂ ሳምራዊት፣ እንታይ ዲኺ ርኢኺ? ዮዲት ካብ ዘረባኣ ተበጊሳ ክትሓትት ሰማዕክዋ። ዘጠራጠራ ጉዳያ ተጠይቐሉ ነይራ። ሳምራዊት ደሓን ዲኺ? ኣነ እውን ኣብቲ ተረዲኡኒ ዝነበረ ጉዳይ ከም ዘይተረድኣኒ ኮይነ ሓተትኩ። ዝሓሰበቶ ንምጥላሌ ከምኡ ገይረ። ሓወይ ናተይ፣ ውይ በጃኻ ሶሪ፣ ዝኾነ ነገር ከየረጋገጽኩ ተዛሪበካ። ንእለቱ ሰኸኽ ክትብል ተራእየት። ስምዒታ እውን እግሪ እግራ ነቒሎም ከሰንይዋ ተራእዩ። ገጸይ ምርኣይ ከም ዝኸበዳ ባይታ ክትልሕስ ዝተረፋ ኣይነበራን። ዋይ ኣቲ ሳምሩ፣ እንታይ ደኣ ወሪዱኪ ጓለይ? ከየረጋገጽኪ ዲኺ ኸዚ ኩሉ ሃለውለው ክትብሊ ጸኒሕኪ? ዮዲት ብኹነታት ሳምራዊት ስለ ዝተገረመት ብምግራም ዝበለቶ እዩ። ሳምራዊት፣ ጌጋኺ ተረዲኡኪ ዶ? ሓሳበይ ብጌጋኣ ክትእረም ጥራይ ስለ ዝነበረ፣ ህድእ ኢለ ሕቶይ ፈነኹ። ውይ በስመ ኣብ፣ እወ ተረዲእኒ። ቀልጢፋ ጌጋኣ ክትቅበል ሰማዕክዋ። ይቕሬታ ግበረለይ፣ በቃ በቃ፣ በዚኣ ትደምደም። ካብ ዝደነነቶ ርእሳ ኣቕንዕ ኣቢላ ክትጥምተኒ ረኣኽዋ። እመነኒ፣ እዚኣ ኣይትድገምን እያ። ከም መሽከንከን በለት። ኣብ ጽፍራ ክትኣቱ ከም ዝደለየት ተመሊሳ ድንን ክትብል ተራእየት። ሳምራዊት፣ እንቋዕ ጥራይ ጌጋ ክትረዳእኪ እምበር ኣነ ዝብለኪ የብለይን። በልክዋ ከም ዘይሕዘላ ንምርግጋጽ። ጠባያ ስለ ዝፈልጥ ዝበለት እንተበለት ዘረባኣ ክሳብ ትውድእ ሃዲኤ ክሰምዓ ጥራይ እምበር ሃንደራ ኢለ ክምልሰላ ኣይህወኽን እየ። ኮይኑ ድማ ኣብ ምትግባሩ ነበርኩ። ብዝኾነ ዮዲት፣ ይቕሬታ ኣይትሓዝልና፣ ብዘረባ ተቐቢልናኪ። ናብ ዮዲት ሰጊረ ኣብ ፈለማ ርክብና ከም ዝኣበስና እሞ ይቕሬታ ክንብል ግዴታና ምዃኑ ነገርክዋ። ደሓን፣ ጸገም የብሉን። ህድእ ኢላ መለሰት ዮዲት። ደንጉየ እንዴ? ደጊመ ሓተትኩ። ኣብ ፈለማ ርክብና ሳምራዊት ስለ ዝኾለፈትኒ ክቕጽል ኣይከኣልኩን። ኣይደንጎኻን። ጌጋኣ ክትእርም ዝተሃወኸት ዝመሰለት ሳምራዊት ከም ቅጽበት ንዘረባያ ሞንግያ ክትምልስ ተሰምዐት። ዝረበጻ ጉዳይ ንዓይ ርዱእ እዩ ነይሩ። ግና ከም ዝቐደመ ክድገም ካብ ዘይምድላይ ዝብገስ ሓሳባታ መንጫ ክትከውን ትጽቢት ነይሩኒ እዩ። ሰላም በልበላ እዚኣ ኸኣ። ናብ ዮዲት ኣመልከተት። ቀዲሙ ክኸውን ዝነበሮ እያ ድሒራ ትፍጽሞ ነይራ። ዮዲት እያ ትበሃል። ቀደም መማህርተይ ዝነበረት እያ። ንምልላይና ድሕሪ ማይ ናብ በዓቲ ገይራ ድሒራ ኣላለየትና። ጽቡቕ ሌላ ይግበረልና ዮዲት። በልኩ ልዝብ ኢለ። ኣነ ኸኣ ሕጂ እውን ዘረባይ ከይወዳእኩ ዝኾልፍ ቃላት ዓጊቱ ሓዘኒ። ሕጂ ግና ብሳምራዊት ዘይኮነ ብዮዲት እዩ ነይሩ። ደሓን ይፈልጠካ እየ። በለትኒ ዮዲት ዘረባይ ከይወዳእኩ። በሉ ንስኹም ኣዕልሉ። ሕጂ እውን ሳምራዊት ኣብ መንጎ ኣትያ ክትዛረብ ተሰምዐት። ስክፍታ ኣብኣ ቦታ የብሉን። ዝደለየታ ከይፈጸመት ተቋርጽ ኣይነበረትን። ሓወይ ናተይ፣ ዮዲት ተዘንትወልካ ኣገዳሲ ዛንታ ስለ ዘለዋ ሃዲእካ ስምዓያ። ኣገዳስን መሃርን ዛንታ ስለ ዝኾነ ድማ ተገዲስካ ሰንዶ። ንኻልኦት መምሃሪ ክኸውን ስለ ዝኽእል ድማ ኣብ ምዝንታው ዘይምሕማቕ። ተማሕጸነት ሳምራዊት። መወዳእትኡ ዝነፈሰላ እዩ ዝመስል። ኣኻእሎ ሃበና። ልዕሊ ዓቕመይ ከይከውን ጸለኹ። በሉ ኣነ ኸይደ። ብድድ በለት። ዮዲተይ መዓረይ፣ ጽባሕ ክድውለልኪ እየ። ኣይትሕፈርዮ ኸኣ። ዝኣምኖ ሓወይን መሳርሕተይን ስለ ዝኾነ ከይተሰከፍኪ ኣዕልልዮ ሕራይ። ሳይሞነይ ከኣ ሓገዝካ ኣይትፍለየላ። ደጊማ ተማሕጸነት። ዮዲት ኣብርሃ እያ ትበሃል። ኣብ ፈለማታት ዕስራታት ዕድመ ትርከብ፣ ለይለይ ቁመት፣ ትርር ዝበለ ኣፍንጫን ትውንን፣ ናብ ጽልሚ ዝኸደ፣ ምጭው ዝበለ ፍረገጽ ዝወነነት፣ ቀልቢ ትገዝእ መንእሰይ እያ። ጋቢ ዝመስል ስሩዕ ደርጊ ስንን፣ ክብብ ዝበላ ቅርጺ፣ ኮታ ኣዒንቲ ትመልእ ጎርዞ እያ። ኣዝየ ዘመስግነካ። በለትኒ ኣብ ምብጋስ ዕላልና። ቁሩብ ከየዕለልና ኣብ ምምስጋን ምእታዋ ኣሻባ ዘብል እዩ ነይሩ ንዓይ። ግዳ ድሒሩ ኣብ ዝመጽእ ዕላል ዝስዕብ ኣገዳሲ ነገር ከይህልዎ ስለ ዘጠራጠረኒ፣ ከም ዝቐደመ ርክብና ሃዲኤ ክሰምዓ ነይሩኒ። ኣብ ኣሰራ ድማ ነበርኩ። ብምንታይ ደኣ ጓለይ? ኣበሃህላኣ ስለ ዝገረመኒ ንኸተብርሃለይ ብምባል ትሕት ኢለ ተወከስክዋ። ካብ ምንታይ ተበጊሳ ከምኡ ትብል ምንባራ ከጣልል ነይሩኒ። ምኽንያቱ ዝቐደመ ከየጣለልካ ምስጋር መለሳ ዘለዎ ኮይኑ ኣይስምዓንን እዩ። ንዝቐደመ እንተታተይ ክምልስ እንተኾይነ ድማ ግድን ከተግብሮ ነይሩኒ። ብተገዳስነትካ ኣሕጺራ ብምምላስ ንግዚኡ ኣስቀጠት። ገለ ዝተረፍዋ ሓሳባት ክትምእርር ዝደለየት እያ ትመስል። ኮይኑ ድማ ኣዒንታ ናብ ገጸይ ተኺላ ጉዳያ ምሕሳባ ቀጸለት። ኣብቲ ህሞት ገጸይ ከም መዝገበ ቃላት ተጠቂማ ሓሳባት ከተዋህልል ዝተበገሰት እያ ትመስል። ተገዳስነተይ? ኣብ ምንታይ ማለት እዩ? ከም ግምተይ ድሒራ ትፈጥሮም ኣብ ዝነበረት ሓሳባት እናጠራጠሩኒ ይኸዱ ስለ ዝነበሩ፣ ንዝያዳ መብርሂ ክሓታ ኣገዳስነቱ ልዑል ኮይኑ ተሰማዓኒ። ኣብ እግራ ጸሚደ ድማ ቃላታ ክቖልብን ክመዝንን ይፍትን ነበርኩ። ልዕሊ እዚ ዶ ተገዳስነት ኣሎ እዩ? ኣብዚ ግዜ እሞ ድማ ኣብዛ ንነብረልና ዘለና ዓለም ብረብሓታትን በለጽን ተናዊጻ ተጎቢኣ እናሃለወት፣ እሞ ድማ ግዜ ከይወሰድካ ንረብሓና ክንሱ ኣብቲ ባዕልና ዝቖጸርናካ ግዜ ክትመጽእ ምኽኣልካ ከይገረመኒ ኣይተረፈን። ዮዲት ከም ሓያል መዳሪት ተዛንያን ሃዲኣን ከየዕረፈት እያ ትዛረብ ነይራ። ገጻ እውን ኣብ ኣገደስቲ ሓሳባት ከም ዝነበሩ ከርእዩ ዝደለዩ ክመስሉ ዕትብ ኢሎም ተራእዩ። ዮዲት፣ ብዙሕ ኣተዓባቢኺ ትረኣዩ። እቲ ምሕጋዝ ከኣ ኣካል እዚ ጭዋ ባህሊ ክሳብ ዝኾንኩ ክፍጽሞ ሕልናዊ ግዴታ ኣለኒ። ግቡኦይ ኮይኑ እዩ ድማ ዝስምዓኒ። በልክዋ ዝገብሮ ዝነበርኩ ተራ ነገር ምዃኑ ንምንጋር። ኣይትበል፣ እዚ ረኻቢ እዩ ዝረኽቦ። እሞ ድማ ኣብዚ ናይ ረብሓን ተበላለጽን ግዜ። ዝኾነ ናይ ምቅይያር ስምዒት ከይረኣየት ትቕጽል ነበረት። ከይትግረም ሎም ሎም እኳ እቲ ዝበዝሐ ሰብ ንነገራት ኣዝዩ ንኡስ ነገር ሂቡ ዓቢ ነገር ዝደልየሉ ግዜ ኢና በጺሕና ዘለና። እዚ ድማ እዩ ንኸመስግነካ ዘገደደኒ። ሕጂ እውን ኣብ ናይ ዕረፍቲ ግዜኻ ዛንታይ ክትሰምዕ ብምምጻእካ ብሓቂ ብልቢ እየ ዘመስግነካ። ህድእ ኢላ ዕላላ ቀጸለት። ዕላላ ኣብ ምብጋሱ ላዛ ዝወነነ ይመስል ነበረ። ሃዲኣ ተውጽኦም ቃላት እውን ሰማዒ ዝዕድሙ እዮም ነይሮም። ኩሉ ዕላላ ኣብ ሓቂ ዝተመርኮሰ እኳ እንተነበረ፣ ኣብ ርእሰይ ግና ዘየድሊ ካልእ ኣጠማምታ ከተርኢ ይደሊ ኣይነበርኩን። ግና ዝፍጽሞ ዝነበርኩ ጉዳይ ናይ ሕልና ነገር ምዃኑ ከርእያ ነይሩኒ። ሳምራዊት መሓዛይ ቀጻሊ ብኣኻ ክትዛረብ እየ ዝሰምዓ። ጉዳይ መሓዛ ኣልዓለት። ብዛዕባኣ ገለ ነገር ዝበሃል ከም ዘለዋ እያ ተኣንፍት ነይራ። ኣብ ርእሰኻ ዘለዋ ክብርን ኣድናቖትን ከኣ እሞ መወዳእታ የብሉን። እንታይ ኢኻ ጌርካላ ኣይፈልጥን። መዓልታዊ ከይዘከረትካ ኣይትውዕልን እያ። ከምዚ ኢሉኒ፣ ኣብ ከምዚ ከምዚ እንተገበረ፣ ንሱ ስለ ዝሓገዘኒ እየ ኣብዚ ዘለኽዎ ደረጃ በጺሐ፣ እንታይ እሞ ክብለካ እየ? ብዛዕባኻ ትዛረቦ መወዳእታ እንድዩ ዘይብሉ። ብመሓዛኣ ዝጀመረ ዕላል ኣንፈቱ ጠምዚዙ ናባይ ገጹ ዛዘወ። ብዘይካ እዚ ዝበልክኒ ደኣ እንታይ እናበለት ትዛረብ ጓለይ? ኣነ እውን ዝያዳ መብርሂ ንምድላይ ሓተትኩ። ኣብ ስራሕካ ኣዚኻ ዕቱብ ምዃንካ እያ ትዛረብ። ኣነ ድማ ካብዚ ተበጊሰ ነዚ ሕጂ ዝተረኸልካ ዛንታ ከዋግዐካ ተበጊሰ ዘለኹ። ንስኻ ኸኣ ከምቲ ትፈልጦ ጌርካ ኣዋዲድካ ትጽሕፎ። ጽቡቕ ዶ ጌረ? ዮዲት ዘረባኣ ብምሕጽንታ ፈለመቶ። ሕራይ፣ ጽቡቕ ጌርኪ እምበር። ኣቕሰንክዋ። ኣብ ምብጋሳ ዛንታኣ ከይሰማዕኩ እዚ ኢለ ክውስን ዝኽእል ኣይነበርኩን። ድሕሪ ምስማዓ ዝህሉ ኩነታት ግና ካልእ ምስሊ ከም ዝህልዎ ርዱእ እዩ ነይሩ ንዓይ። ምኽንያቱ ቀጻሊ ኣብ ዝጽሕፎም ዛንታታት እቲ ዘጋጥመኒ ንሱ እዩ ነይሩ። እሞ ክጅምር ዶ? ፍቓድ ሓተተት። ኣብ መንጎ ዕላልና ናብ ሓሳባት ምጋሸይ ዝተዋሕጠላ ትመስል ኣይነበረትን። ቀው ኢላ ድማ ትጥምተኒ ነበረት። እዚ ድማ ሓደ ካብቲ ናይ ምግራም ስምዒታ ነበረ። እንድያሞ፣ ጀምሪ። ኣነ እውን ፒሮን ወረቐትን ኣዳልየ ድልውነተይ ኣረጋገጽኩላ። ተዛንያን ረጊኣን ከተዕልለኒ ስለ ዝደለኹ፣ ምሉእ ኣተኩሮ ሂበ፣ ምሉእ ኣንፈተይ ናብኣ ጠምዘዝክዎ። ኣነ ጓል 22 ዓመት እየ። ንመጀመርታ ግዜ ዕድሚኣ ትነግር ጎርዞ ብምርካበይ እናገረመኒ ምጽሓፈይ ፈለምኩ። ዝኸበርኩምን ዝኸበርክንን ተኸታተልትና፣ ካልኣይ ክፋል ዛንታ ዕጫ ዮዲት ኣብዚ ትዛዘም። ከም ወትሩ ሼር፣ ላይክ፣ ኮመንት፣ ሳብስክራይብ ብምግባር ክትከታተሉናን ሃይፕ እናገበርኩም እውን ነጥቢ እናሃብኩምና ክትከዱን ብትሕትና ንሓትት። ኣብ ቀጻሊ ሳልሳይን ናይ መወዳእታን ክፋል ዛንታ ዕጫ ዮዲት ሒዝናልኩም ክንቀርብ ኢና። ሰላም።